ሰላም ንዓኹም ይኹን ክቡራት ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቀንየ ይብለኩም። ናይ ሎማዓንቲ መደብ ሒዝናያ ቀሪብና ዘለና እምበኣር ንስሑር ድኾነና ቅልል ዝበለ ማለት እዩ። ንኻልእ መዓልቲ እውን ንቁርሲ ክንጥቀመሉ ንኽእል ኢና። ብቐሊል ማለት እዩ፣ ስሑር ተሲእኻ ገልጠምጠም ከይበልካ ብቐሊሉ ክትገብሮ ትኽእል ክትከውን እያ። ክትፈትዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ። ነታ ናይ መጀመርታ ንመስርሒ ዘድልየና ርግኦ ክንጥቀም ኢና። እዚኣ ናይ ግራኖላ ርግኦ ማለት እያ። ተጠቂመሉ ዘለኹ ርግኦ ናይ ስትሮቤሪ ፍሌቨር ዘለዎ ኮይኑ፣ ቅድሚ ሕጂ ኣነ ከምዚ ዓይነት ርግኦ ብብዝሒ ኣይጥቀምን ኢለክን ነይረ። ዝጥቀመላ ዓይነት እዚኣ ማለት እዩ። እዚኣ ሽኮር ብዙሕ የብላን። ኣብ ዝኾነ ስቶራት ወይ ከዓኒ ሱፐርማርኬት ክትረኽብኣ ትኽእላ ኢኽን። ቱጉድ ትበሃል። ብምቕጻል ነቲ ፍርቂ ርግኦ ምስ ገበርኩ ቀጺለ በናና ክገብረሉ እየ ብላዕሊ። ቀጺለ ድማኒ ግራኖላ ክገብረሉ እየ። ቅድሚ ሕጂ ግራኖላ ብሓንሳብ ሰሪሕና ነይርና፣ ኣብ ናይ ገዛ ማለት እዩ። እዚ እውን ናይ ገዛ ዝገበርኩዎ እዩ። እታ ሊንክ ኣብ ኮመንት ክገድፈልክን እየ፣ ክትረኽብኣ ኢኽን። ቀጺለ ነቲ ተሪፍኒ ዘሎ ርግኦ ክገብሮ እየ ማለት እዩ። ከምዚ ጌርና ብላዕሊ ክንገብረሉ ኢና። ኣብ መጨረሽታ ቁሩብ ካብቲ ግራኖላን እተን ተሪፈናና ዘለዋ በናናን ክንገብሮ ኢና። ተጠቀምኩሉ በናና ፍርቂ እዩ። ግድን ኣይኮነን ድማ በናና ክንገብር፣ ካልእ ዘለና ዓይነት ፍሩት ክንገብር ንኽእል ኢና። ከምዚ ድማ ግዜ ደይ ትወስድ ቅልጥፍቲ ስሑር ሰሪሕና ኣለና ማለት እዩ። ቀጺልና ንሰርሓ እንቃቑሖ ምስ ኣቨካዶ ክትከውን እያ። ባዴላ ከነርስን ኢና። ቁሩብ ኦሊቭ ኦይል ክንገብረሉ ኢና። ቀጺልና ክልተ እንቃቑሖ ተጠቂመ ኣለኹ። ነቲ እንቃቑሖ ብላዕሊ ቁሩብ በርበረ ጸሊምን ቁሩብ ጨውን ክገብረሉ እየ። ቅድሚኡ ግን ነቲ ብጫ ከምዚ ገይረ ክብትኖ ማለት እዩ። እዚ ከም ዝደለናዮ ዓይነት ጌርና ክንገብሮ ንኽእል ኢና፣ ወላ ነቲ እንቃቑሖ ከምቲ ልሙድ ወቒዕና ክንገብሮ ንኽእል ኢና። ከምዚ ድማ ክንገብሮ ንኽእል ማለት እዩ። ወይ ድማ እንተ ደኣ እታ ብጫ ደይበሰለት ትፈትዉ እንተ ደኣ ኮንኩም እውን ከምኡ ክትገብርዎ ትኽእሉ ኢኹም። ከምዚ ጌርና ምስ ገልበጥናዮ ማለት እዩ። እቲ ብጫ ስለ ደይበተናዮ እቲ እንቃቑሖና ክልተ ዓይነት ሕብሪ ዘለዎ ይኸውን ማለት እዩ፣ ጻዕዳን ብጫን ማለት እዩ። ከምዚ ድማኒ እንቃቑሖና ግዜ ኣይትወስድን እያ፣ በሲላ ኣላ ማለት እዩ። ቀጺልና ባኒ ከንቕርብ ኢና። እዚ ባኒ ውዕዩ ኣዘጋጅናዮ ኣለና። ብድሕሪኡ ፍርቂ ኣቨካዶ ተጠቂመ ኣለኹ። እቲ ኣቨካዶ ከምዚ ገይረ ቆሪጸ ክገብሮ እየ። እንተ ደኣ ንደሊ ኮይንና እውን ብፋርኬታ ጌርና ቁሩብ ጭፍለቕ ጭፍለቕ ኣቢልና እውን ክንገብሮ ንኽእል ማለት እዩ። ነቲ ኣቨካዶ ምስ ገበርኩዎ ቁሩብ ጨው ክገብረሉ እየ። ቀጺለ ነቲ ኣቐዲምና ዝቐለናያ ወይ ደብሰልናያ እንቃቑሖ ክንገብራ ኢና ማለት እዩ። ከምዚ ድማኒ በሲላ ተቐሪባ ኣላ ማለት እዩ። ኣነ ግን ኩሉ ግዜ እንቃቑሖ ክበልዕ ከለኹ እዚ ኤቭሪቲንግ ቤግል ሲዝኒንግ ድብል ናይ ቤግል ሲዝን ማለት እዩ ይገብረሉ እየ። እሱ ድማኒ ስምስም፣ ጻዕዳ ሽጉርቲ፣ ሽጉርቲ ዘለዎ እዩ። ብጣዕሚ ጥዑም እዩ። ከምዚ ገይረ ይገብረሉ ማለት እየ። እዚኣ ከዓኒ ተዘጋጅያ ግዜ ደይትወስድ ማለት እዩ። ከምዚ ከዓኒ ተቐሪባ ኣላ። ሳልሰይቲ ንስርሓ ድማኒ ቺያ ሲድ ፑዲንግ ክትከውን እያ። እዚኣ ኣብ ዕሙቕ ዝበለ ሸሓኒ ክልተ ማንካን ፈረቓን ቺያ ሲድ ክገብር እየ። ቀጺለ ኣልመንድ ሚልክ ክገብረሉ እየ። እዚ ቺያ ሲድ ነዚ ይመስል። እዚ ቺያ ሲድ ልክዕ ከም እንጣጢዕ ጥቕምታት ዘለዎ ማለት እዩ። ጽቡቕ እዩ ንጥዕናና። እዚ ኣብ ማይ ክንገብሮ ከለና እቲ ማይ ስለ ዝሰትዮ ሕፍስ ይብል እዩ ማለት እዩ። ድደለና ክንገብረሉ ንኽእል ኢና። ኣነ ንሎማዓንቲ ኣልመንድ ሚልክ ተጠቂመ ኣለኹ። ከምዚ ገይረ ንዕኡ ምስ ኣለኽክዎ ቁሩብ ቫኒላ ክገብረሉ እየ፣ ንእሽተይ ማለት እዩ። ቀፂለ ከምዚ ቁሩብ ሕብር ሕብር ኣቢለ ክኸድኑ እየ ንሓደ 20 ደቂቕ ክሳብ ፍርቂ ሰዓት ማለት እዩ። ነዚ ኣልመንድ ሚልክ ግድን ክሰትዮ ኣለዎ፣ ሓፊስ ክኾነልና ኣለዎ ማለት እዩ። ከምዚ ጌርና ከዲንና ክንጸንሕ ኢና። ድሕሪ ፍርቂ ሰዓት ድማኒ ከምዚ ትርእይዎ ዘለኹም ዲግ ድበለ እዩ ድኸውን። ነቲ ኣልመንድ ሚልክ ድገበርናዮ ናይ ጻባ ናይ ሎዝ ማለት እዩ ሰትይዎ ኣሎ። ልክዕ ከምዚ ትርእይዎ ዘለኹም ማለት እዩ። ቀጺለ ንዕኡ ኣብ ዘቕርበሉ ቦታ ክገብሮ እየ። ከምዚ ጌርና ናብቲ ንደልዮ ቦታ ምስ ገበርናዮ ድማኒ ምስኡ ንጥቀመሉ ብሉቤሪ ክኸውን እዩ። ምስ ብሉቤሪን ቁሩብ ድማ መዓር ወይ ድማኒ ሜፕል ሲረፕ ክንጥቀም ንኽእል ኢና። ዝደለናዮ እቲ ሽኮር ክህበና ማለት እዩ። ኣብዚ ፍሩት ዝደለናዮ ዓይነት ክንጥቀም ንኽእል ኢና፣ ወላ በናና ድዩ ስትሮበሪ ዘለና ማለት እዩ። ከምዚ ጌርና ድማኒ እዚኣ ንባዕላ እውን ቀላል እያ፣ ብዙሕ ግዜ ኣይትወስድን እያ። ኣዝዩ ጥቕምታት ዘለዎ ማለት እዩ። እዚ ብዙሕ ፋይበር ኣለዎ፣ ልክዕ ከም እንጣጢዕ እዩ ጥቕሙ። ከምዚ ጌርና ድማኒ እዚኣ ንስሑርና ተቐሪባ ኣላ ማለት እዩ። እዚኣ ናይ መጨረሽታ ዝገበርኳ ማለት እያ። እዚኣ ፓንኬክ ክትከውን እያ። ፓንኬክ ግዜ ኣይወስድን እዩ። ከምዚ ኩላህና ንፈልጦ ኣብ ሓፂር ግዜ ክነዳልዎ ንኽእል ኢና። ፎኪሲ ድማ ንዓኣ ንምስራሕ ዘድልየና እምበኣረይ እንቃቑሖ ገይረ ኣለኹ። ዓቐን ኣብ ስክሪን ኣለክን፣ ስክሪንሻት ጌርኩም ክትወስድዎ ትኽእሉ ኢኹም። ቀፂለ ሽኮር ገይረሉ ኣለኹ። ከምኡ እውን ቫኒላ ገይረ ኣለኹ፣ ቫኒላ ሹገር ማለት እዩ። ንስኻትኩም ቫኒላ እቲ ፈሳሲ ክትጥቀሙ ትኽእሉ ኢኹም። ንእሽተይ ጨው ገይረ ኣለኹ። ነዚ ኣጸቢቕና ምስ ሓዋወስናዮ ድማኒ ቀጺልና ባተር ክንጥቀም ኢና። እቲ ባተር ንጥቀመሉ ዝያዳ ጣዕሚ ስለ ዝህቦ ባተር ተተጠቀምና ዝበለጸ ማለት እዩ። ከምዚ ጌርና ነቲ ባተር ምስ ሓዋወስናዮ ድማኒ ቀጺልና ጻባ ክንገብር ኢና። ጻባና ምስ ሓዋወስናዮ ድማኒ እቲ ተሪፍና ዘሎ ሕሩጭ ክንገብር ኢና። ሕሩጭን ቤኪንግ ፓውደር ማለት እዩ። እዚ ከምቲ ኩሉ ግዜ እንገብሮ ቤኪንግ ፓውደር ኣውሕድ ኣቢልና ደይኮነ፣ ቁሩብ ኣብዝሕ ከነብለሉ ኢና፣ ዝያዳ ሓፍ ክብለልና ወይ ፍላፊ ክኸውን ማለት እዩ። ኣዝዩ ጽቡቕን ደስ ዝብልን ፎኪስን እዩ ክኸውን። ከምቲ ኣቐዲመ ዝበልኩኹም እቲ ዓቐን ኣብ ስክሪን ኣለኩም፣ ስክሪንሻት ጌርኩም ክትወስድዎ ትኽእሉ ኢኹም፣ ወይ ድማ ኣብ ታሕቲ ኣብ ኮመንት ክገድፈልኩም እየ። ከምዚ ድማኒ እዚ ናይ ፓንኬክ ቢሖቕና ተዳልዩ ኣሎ ማለት እዩ። ቀጺልና ባዴላና እንተ ደኣ ደይሕዝ ኮይኑ ባተር ክንገብረሉ ንኽእል ማለት እዩ፣ ወይ ድማ ኣይንገብረሉን። እቲ ኣባሳስላ ግን ባተር ደለዎን ደይብሉን ነንበይኑ እዩ ድኸውን። እዛ ናይ መጀመርታ ድገበርኳ ባተር ገይረላ ኣለኹ። ምስ በሰለት ከዓ ከምዚ ትኸውን ማለት እዩ። ከምዚ ትርእይዋ ዘለኹም እዚ ዘይቲ ወይ ባተር ትረኣ ጌርናሉ እቲ ባዴላና ማለት እዩ። እቲ ባዴላና ደይሕዝ እንተ ደኣ ኮይኑ ዝበለጸ ማለት እዩ፣ ከምዚ ቲፋል ንብሎ። እዛ ካልኣይቲ ድማ ረኣይዋ ብዘይ ዘይቲ ወይ ብዘይ ባተር ድገበርኳ ማለት እየ። ኣባሳስልኡ በበይኑ ዓይነት እዩ፣ ከርእየኩም ኢለ እየ። ከምዚ ይኸውን ማለት እዩ። እዚ ዝያዳ ደስ ዝብለካ እቲ ባተር ደይብሉ ወይ ዘይቲ ደይብሉ ማለት እዩ። ቅይሕ ኢሉ ቡኒ ሕብሪ ዘለዎ ማለት እዩ። ቀጺልና እውን ከምዚ ክንገብሮ ንኽእል ማለት ኢና። ብሉቤሪ ክንገብረሉ ንኽእል ወይ ድማ ስትሮቤሪ ኣድቃ ኣቢልና መቲርና ድዩ ወይ ድማ ቻክሌት ቺፕስ ክንገብረሉ ንኽእል ንቆልዑት። ከምዚ ጌርና ንቆልዑት እውን ንቁርሲ ክንህቦም ንኽእል ማለት እዩ። ኣዝዮም ይፈትውዎ እዮም። ከምዚ ኣብዚ ቪድዮ ትርእይዎ ዘለኹም ንጹር ክኸውን ተስፋ እገብር። እንተ ደኣ እቲ ቢሖቕ ሓፊስ ኮይኑ ተሰሚዕና እውን ቁሩብ ፃባ ክንውስኸሉ ንኽእል ኢና፣ ቁሩብ ኣቕጥን ከነብሎ ንኽእል ኢና። እዚ ከም ናህና ምርጫ ኸውን ማለት እዩ። ከምዚ ግን ዝያዳ ፍላፊ ይኾነልና ማለት እዩ። ከምዚ እንዳገበርና ድማኒ ንኹላተን ኣብሲልናየን ኣለና ማለት እዩ። ከምዚ ጌርና ድማኒ ብሉቤሪን ስትሮቤሪ ጌርና ብጎኒ ድማኒ ላባሽ ኪሪ ወይ ከዓ ክሪም ቺዝ ጌርና ክንቅርቦ ንኽእል ኢና። ኣብ መጨረሽታ እውን መዓር ክንገብረሉ ኢና ወይ ድማ ዝደለናዮ ዓይነት ሲረፕ ማለት እዩ፣ ወይ ሜፕል ሲረፕ ወይ ናይ መዓር ዝመረፅናዮ ማለት እዩ። ከምኡ ጌርና ንቁርሲ ወይ ከዓ ንስሑር ንቕርቦ ማለት እዩ። ከምዚ ከዓኒ እዚኣ ናይ መጨረሽታ ነይራ ማለት እዩ። እዚአን ናይ ሎማዓንቲ ገይረየን ዘለኹ ቅልል ዝበላ እየን ኢለ ድሓሰብ ኮነን ንስሑር ድኾና። ከምቲ ኣቐዲመ ድበልኩኹም እውን ንኻልእ ግዜ እውን ንቁርሲ ይኾነና እዩ። ክትፈትውዎ ተስፋ እንዳገበርኩ ነቶም ሓደሽቲ ኣብዚ ቻነል ትመፁ ዘለኹም ዌልካም ዌልካም ይብለኩም። ነቶም ምሳይ ዝፀናሕኩም ድማኒ ደገፍኩም ሞራልኩም ኣይፈለየኒ ይብለኩም ማለት እዩ። እዛ ቪድዮ ጠቓሚት ኮይና እንተ ደኣ ረኺብኩማ ሼር በልዋ ኢኹም፣ ንዓይ ድማ ላይክ ኣይትረስዑኒ ኢኹም፣ መተባብዒ ድኾነኒ ማለት እዩ። ከምዚ ድማ ኣብ መጨረሽታ በፂሕና ኣለና። ክሳብ ብኻልእ ቪድዮ ድምለሰኩም ንኹላትኩም ኣብ ዘለኹሞ ሰሰና እዩ።